ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 5 ሰነ ሰዓት 9 ምሸት ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። 5 ሰነ ኣህጉራዊ መዓልቲ ኣከባቢ ብከላ ፕላስቲክ ነወግድ ብዝብል ቴማ ኣብ ኤርትራ ተዘኪራ። ስፖርታውን ባህላውን ቅነ ሓይልታት ምክልኻል እዚ ምዕራብ ብውዕውዕ መንፈስ ተዛዚሙ። ኣብ ንኡስ ዞባ ሰገነይቲ ንሓርበኛታት ስንኩላን 100 ቆፎታት ንህቢ ምስ ምሉእ ናውቱ ተዓዲሉ። ዩክሬን ኣብ ልዕሊ ዶነትስክ ንዘካየደቶ መጥቃዕቲ ከም ዘፍሸለ ሚኒስትሪ ምክልኻል ሩስያ ኣፍሊጡ። ኣብ ወሽመጥ ታይዋን ትንቀሳቐስ ኣብ ልዕሊ ዝነበረት መርከብ ኲናት ኣሜሪካ ዝተወስደ ስጉምቲ ግቡእ ምንባሩ መንግስቲ ቻይና ሓቢሩ። ኣባል ሃገራት ኦፔክን መሻርኽተንን ፍርያት ነዳዲ ንምጉዳል ተወሳኺ ስጉምቲ ከም ዝወስዳ ኣፍሊጠን። 5 ሰነ ኣህጉራዊ መዓልቲ ኣከባቢ ኣብ ኤርትራ ተዘኪራ። ዮናታን ንዕብዮ ብመልክዕ ጸብጻብ ንዘዳለዎ ዜናዊ ትሕዝቶ ዳናይት ገብረ ህይወት ከተቕርበ እያ። 5 ሰነ ኣህጉራዊ መዓልቲ ኣከባቢ ብከላ ፕላስቲክ ነወግድ ብዝብል ቴማ ኣብ ኣስመራ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ተዘኪራ። ሚኒስተር መሬት ማይን ኣከባብን ኣቶ ተስፋይ ገብረስላሴ ኣብ ዘስምዖ ቃል፣ ብጉጉይ መዓላ ፕላስቲክን ዘይጥቁው ኣገባብ ኣወጋግንኡን ዝተፈጥረን እናበኣሰ ዝኸይድ ዘሎን ግሎባዊ ሽግር ንምፍታሕ፣ መላእ ሕብረተሰብ ዓለምን መንግስታትን ክሰምሩን ብጭቡጥ ክሰርሑን እዋናዊ ምዃኑ ገሊጹ። ሚኒስተር ተስፋይ ኣስዒቡ፣ ብከላ ፕላስቲክ ንምውጋድ፣ ነፍሲ ወከፍ ኤርትራዊ ዜጋ፣ ከምኡውን መንግስታውን ብሕታውን ትካላት፣ ንሓንሳብን ንሓጺር እዋንን ተጠቒምካ ዝድርበ ናይ ፕላስቲክ ኣቕሓ ካብ ምሽማት ምዝውታርን፣ ከምኡውን ጓሓፍ ፕላስቲክ ኣብ ፈቐድኡ ካብ ምድርባይ ብምቁጣብ፣ ዜግነታዊ ሓላፍነቶም ብግብሪ ክስከሙ ግቡእን ኣገዳስን ከም ዝኾነ ኣገንዚቡ። ፕላስቲክ ኣብ ጥዕና ሕብረተሰብን እንስሳታትን ኣከባብን ጉድኣት ስለ ዘኸትል፣ ኤርትራ ንረቂቕ ፌስታል ዝእግድ ሕጊ ኣብ 2002 ከም ዘጽደቐት ጠቒሱ ድማ፣ ትግባረ እቲ ዝወጸ ሕጊ ንምርግጋጽ ብሓያል ቁጽጽራዊ ስራሓት ክካየድ ከም ዝጸንሐ፣ እንተኾነ ግን፣ ብሰንኪ ካብ ጎረባብቲ ሃገራት ዝኣቱ ፌስታላት እቲ ዝድለ ዓወት ክምዝገብ ከም ዘይከኣለ ብምንጻር፣ ነፍሲ ወከፍ ዜጋ ኣብ ምቁጽጻሩ ብንቕሓት ክሳተፍ ጸዊዑ። ኣብቲ ሚኒስትሪ ሓላፊት ጨንፈር ኣከባብያዊ ምሕደራን ቁጽጽርን ወይዘሮ ኣስቴር ረዳእዝጊ ብግደኣ፣ ንምሕደራ ጓሓፍ፣ ኣተኣላልያን ኣወጋግናን ብዛዕባ ዝወጸ ሕጋጋትን መምርሒታትን ንተሳተፍቲ መብርሂ ሂባ። ግዝያዊ ተጸዋዒ ትካላት ሕቡራት ሃገራት ኣብ ኤርትራ ሚስተር ቪንሰንት ኦሙጋ ድማ፣ ብከላ ፕላስቲክ ሓደ ካብቶም ዓበይቲ ዓለማዊ ኣከባብያዊ ብድሆታት ምዃኑ ጠቒሱ፣ ኤርትራ ኣብ ምውጋድ ፕላስቲክን ምሕደርኡን ትወስዶ ዘላ ስጉምቲ ሞጊሱ። ግዝያዊ ተጸዋዒት ፕሮግራም ልምዓት ሕቡራት ሃገራት ኣብ ኤርትራ ሚስስ ናሺዳ ሳታር ከኣ፣ ኣስታት 22 ሚእታዊት መጠን ሞት ደቂ ሰብ ብፕላስቲካዊ ብከላ ከም ዝስዕብ ሓቢራ። ኣብቲ ዕለት ኣብ መንጎ 22 ናይ ካልኣይ ደረጃ ኣብያተ ትምህርቲ ዞባ ማእከል ኣብ ዝተገብረ ኣብ ኣከባብያዊ ብከላ ዘተኮረ ሓፈሻዊ ፍልጠት ዝተዓወቱ ሽዱሽተ ተማሃሮ፣ ከምኡ እውን ኣብ ምምካት ከባብያዊ ብከላ ኣበርክቶ ንዝገበራ ሽዱሽተ ደቂ ኣንስትዮ ገንዘባዊ ሽልማት ተዓዲሉ። ኣብቲ ዕለት ንዘገልገለ ፕላስቲክ መስርሐን ናብ ተጠቃሚ ዘቕረባ ናይ ግሊ ትካላት ንፍርያተንን ብምርኢት ኣቕሪበን። ኣብ መንጎ ኣሃዱታት ሓይልታት ምክልኻል እዚ ምዕራብ ክካየድ ዝቐነየ ስፖርታውን ባህላውን ውድድራት ብ3 ሰነ ኣብ ዓዲ ማእለል ኣብ ዝተኻየደ ጽምብል ብውዕውዕ መንፈስ ተዛዚሙ። ኣብቲ ንክልተ ኣዋርሕ ዝቐጸለን ብምድባት ተኸፋፊሉ ኣብ ባረንቱ፣ ዓዲ ማእለልን ሸሸቢትን ክካየድ ዝቐነየ ውድድራት 14 ጋንታታት ስፖርትን ባህልን ተሳቲፈን። ስፖርታዊ ውድድራት ኩዕሶ እግሪ፣ መርበብ፣ ኣትሌቲክስን ጨመተ ተኹስን፣ ባህላዊ ንጥፈታት ድማ ውድድራት ሙዚቃ፣ ድራማን ደርፍን ዝሓቖፈ ምንባሩ ስታፍ ጎስጓስን ሓበሬታን ተለንተ ዳንኤል ዮሴፍ ሓቢሩ። ሓለቓ ስታፍ እዚ ምዕራብ ብሪጋደር ጀነራል ጸሃየ መኮነን ኣብ ዝሃቦ መዛዘሚ ቃል፣ ሓይልታት ምክልኻል ንኹሉ ብድሆታት ብብቕዓት መኪቱ፣ ኣብ መደባት ልምዓት ከምኡውን ኣብ ስፖርታውን ባህላውን ውድድራት ክጽመድ ምብቅዑ ዘሐጉስን ንናይ መጻኢ ራህዋ ዘእንፍትን ምዃኑ ብምጥቃስ፣ እቲ መደብ ኣካላውን ሞራላውን ብቕዓት ሰራዊት ንምሕያልን ብሃገር ደረጃ ዕዉታት ስፖርታውያን ንምልላይን ዝሕግዝ ኣገዳሲ ንጥፈት ከም ዝኾነ ገሊጹ። ኣብ መወዳእታ ብኩዕሶ እግርን መርበብን ካብ ደቂ ተባዕትዮ ጋንታ ሂላል ክፍለ ሰራዊት 46፣ ካብ ደቂ ኣንስትዮ ብኩዕሶ እግሪ ጋንታ ሲሮር ክፍለ ሰራዊት 33፣ ብመርበብ ጋንታ ፈንቅል ክፍለ ሰራዊት 48፣ ብጨመተ ተኹሲ ጋንታ ዋልታ ክፍለ ሰራዊት 524፣ ብኣትሌቲክስ ድማ ጋንታ ሲሮር ናይ ክፍለ ሰራዊት 33 ጎባልል ብምዃን ተሸሊመን። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ሰገነይቲ ንዝርከቡ 20 ኣባላቱ ኣብ ዕለታዊ መነባብሮኦም ዝሕግዞም ንነፍሲ ወከፎም ሓሙሽተ ዘመናዊ ቆፎታት ንህቢ ምስ ምሉእ ናውቲ ዓዲሉ። እቲ ብ31 ግንቦት ብርትዓዊ ዋጋ ዝተዓደለ ቆፎታት ንህቢ ኣብ 2 ዓመት ዝኽፈል ኮይኑ፣ እቶም ሓርበኛታት ስንኩላን መበገሲ ዝኾኖም ተወሳኺ ናይ 10,000 ናቕፋ ልቓሕ ከም ተፈቕደሎም ካብቲ ማሕበር ዝተረኽበ ሓበሬታ የፍልጥ። ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ጨንፈር ዞባ ደቡብ ኣቶ ወልደዝጊ ቴድሮስ ድማ፣ ማሕበር ስንኩላን ኲናት መነባብሮኦም ንምምሕያሽ ነፍሶም ንኽኽእሉ መደባት ሰሪዑ ክነጥፍ ምጽንሑ ጠቒሱ፣ እዞም ዘመናዊ ቆፎታት ንህቢ ምስ ምሉእ ናውቱ ተዓዲሎም ዘለዉ ስንኩላን ኣብ ከባቢኦም ንዘሎ ጸጋታት ተጠቒሞም ዕዉታት ንኽኾኑ ሓያል ጻዕሪ ከካይዱ ተላብዩ። ሓላፊ ክፍሊ ተሃድሶን ዳግመ ምውህሃድን ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ ኣብርሃም ክፍለጼን ብወገኑ፣ ቆፎ ንህቢ ዝወሰዱ ስንኩላን ረኺቦሞ ንዘለዉ ዕድል ብግቡእ ክጥቀሙሉን ንኻልኦት ኣርኣያ ክኾኑን ብምልባው፣ ናይ ስራሕ መሻርኽቲ ንዝገበሩሎም ምትሕብባር ኣመስጊኑ። ኣብ ምምሕዳር ከባቢ ረብረብያ ንኡስ ዞባ ፎሮ ብዝካየድ ዘሎ ቀጻሊ ጎስጓሳት ኣብ መባእታ ኣብያተ ትምህርቲ ማይላካሶ ተሳትፎ ተምሃሮ ዝነኣድ ምዃኑ ተሓቢሩ። ኣመሓዳሪ እቲ ምምሕዳር ከባቢ ኣቶ ሳልሕ ኣቡበከር፣ መስርሕ ምምሃርን ምስትምሃርን ንምሕያል ምስ ነበርቲ ኣብ ዝገበሮ ርክብ፣ ብሰንኪ ዘይምጥርናፍ ዓድታት ቆልዑ ዕድል ትምህርቲ ይሓልፎም ምንባሩ ብምዝካር፣ ኣብዚ እዋንዚ ግን እቲ ኩነታት እናተለወጠ ከም ዝመጸ ገሊጹ። ተሳትፎ ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ እናዓበየ ከም ዝመጸ ጠቒሱ ድማ፣ ተሳትፎ ሕብረተሰብ ክዓዝዝን ምጥርናፍ ዓድታት ብዝሰፍሐ ክድፍኣሉን ኣዘኻኺሩ። ብመሰረት ዝተረኽበ ሓበሬታ፣ ሎሚ ዓመት ካብ ዝተመዝገቡ ተምሃሮ እቶም 95.8 ሚእታዊት ከም ዝሓለፉ፣ ንዝመጽእ ዓመት ድማ ክመሃሩ ዘለዎም 96 ቆልዑ ብምህላዎም ብመጽናዕቲ ከም ተረጋገጸ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ፣ ኣብ ኡምለን ደናንሎን ሓደስቲ ኣብያተ ትምህርቲ ይህነጻ ከም ዘለዋ፣ ኣብ ማእከላይ ቦታ ናይዚ ከባቢ ከኣ ናይ ማእከላይ ደረጃ ቤት ትምህርቲ ክትህነጽ መደብ ከም ዘሎ እውን ተሓቢሩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓራፋ ብግዲኡ፣ ንቕሓት ሕብረተሰብ ንምብራኽ ብሚኒስትሪ ትምህርትን ናይ ስራሕ መሻርኽትን ዝካየድ ጎስጓሳት በብእዋኑ ውጽኢት ይርከቦ ከም ዘሎ ብምጥቃስ፣ ንዝበለጸ ውጽኢት ኣብቲ ከባቢ ዝርከባ ዓድታት ኣብ ዝሓጸረ ግዜ ኣብቲ ዝተጸንዐ ቦታ ንኽጥርነፋ ምምሕዳር ንኡስ ዞባ እጃም ከም ዘበርክት ኣገንዚቡ። ተሳተፍቲ ብወገኖም፣ ኣብ ከባቢ ጽርግያ ኢግላ ፎሮ ምህላዎም ዓቢ ብልጫ ስለ ዝኾነ፣ ተኻፈልቲ መሰረታዊ ማሕበራዊ ኣገልግሎታት ንምዃን ኣብ ማእከላይ ቦታ ክጥርነፉ ድልውነቶም ኣረጋጊጾም። ንቑሕ መንእሰይ ሓያል ውዳበ ንብሩህ መጻኢ ብዝብል ቴማ ን12 መዓልታት ክካየድ ዝቐነየ ቅነ መንእሰያት ማይ ድማ ብ3 ሰነ ተዛዚሙ። እቲ ቅነ ስፖርታዊ ግጥማት፣ ውድድራት ሓፈሻዊ ፍልጠት፣ ግጥሚ፣ ደርፊ፣ ትልሂት፣ ከምኡውን ምርኢት ባህላዊ ኣልባሳት ዘጠቓለለ እዩ ነይሩ። ኣብቲ ናይ ምዝዛም ስነ ስርዓት ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ፣ እቲ ቅነ ኣካል ናይቲ ብኹልንትንኡ ብቑዕ መንእሰይ ንምህናጽ ዝካየድ ዕማም ከም ዝኾነ ብምሕባር፣ ተማሃሮ መንእሰያት ዝንባለኦም ከለልዩን ኣብ ዘድምዑሉ ዓውዲ ከተኩሩን ዝሕግዝ መደብ ምንባሩ ሓቢሩ። ኣቶ ግርማይ ኣተሓሒዙ፣ ኣብ ንዞባ ዓረዛ ዓቕሚ መንእሰያት ንምዕባይ ዝካየድ ንጥፈታት ዝነኣድ ምዃኑ ጠቒሱ፣ ሽማግለ ኣዕሩኽ መንእሰያት ከተማ ማይ ድማ ኣብ ምምዕባል ማእከል መንእሰያት ዝውዕል መሳርሒታት ሙዚቃን ኮምፒውተራትን ምብርካቶም ሞጊሱ። ሃማመተ ኣብ መንእሰያት ዝገብሮ ንዘሎ ወፍሪ ዘመስገነ ኣመሓዳሪ ንዞባ ዓረዛ ኣቶ ርእሶም ክፍለማርያም፣ ሕቶ መንእሰይ ሕቶ ቀጻልነት ሃገር ስለ ዝኾነ፣ ንቑሕን ውዱብን ዓቕሚ መንእሰይ ንምድልዳል ኩሉ ኣካል ሕብረተሰብ እጃሙ ከበርክት ኣዘኻኺሩ። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ድማ፣ እቲ ቅነ ኣብ ቅንያት መበል 32 ዓመት በዓል ናጽነት ይበዓል ምህላው ዝያዳ ሓላፍነት ዘሰክም ምዃኑ ጠቒሱ፣ መንእሰያት ኣብ ዝተዋፈሩሉ ዓውዲ ኣብነታውያን ብምዃን ብልጽግትን ሕፍርትን ሃገር ንወለዶታት ንምርካብ ክጽዕሩ ኣተሓሳሲቡ። ኣብ መወዳእታ ብመልክዕ ውድድር ኣብ ዝተኻየደ ንጥፈታት ንዝተዓወቱ ሽልማት፣ ንኣበርክቶ ንዝገበሩ ትካላት ድማ ወረቐት ምስክር ተዓዲሉ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ዩክሬን ኣብ ልዕሊ እታ ሩስያ ከም ሉዓላዊት ሃገር ኣፍልጦ ዝሃበታ ዶነትስክ ንዘካየደቶ መጠነ ሰፊሕ መጥቃዕቲ ከም ዘፍሸለ ሚኒስትሪ ምክልኻል ሩስያ ሎሚ 5 ሰነ ኣፍሊጡ። ሰራዊት ዩክሬን ብታንክታት ተሰንዩ ኣብ ሓሙሽተ ግንባራት መጥቃዕቲ ከም ዝኸፈተ እዩ ሚኒስትሪ ምክልኻል ሩስያ ኣነጺሩ። እንተኾነ ግን ሚኒስትሪ ምክልኻል ዩክሬን ብዛዕባ እቲ ተፈጺሙ ዝበሃል ዘሎ መጥቃዕቲ ኣፍልጦ ከም ዘይብሉ ሓቢሩ ኣሎ። ዩክሬን ኣብ ልዕሊ ሩስያ መልሰ መጥቃዕቲ ከተካይድ ትዳሎ ከም ዘላ ካብ ትገልጽ ኣርባዕተ ኣዋርሕ ከም ዘቑጸረት ዝጠቐሱ ጸብጻባት ነዚ ንምድጋፍ ሃገራት ምዕራብ ግዙፍ ወተሃደራዊ ሓገዝ ክገብራ ምጽንሐን የነጽሩ። ብኣሜሪካ ዝምርሓ ሃገራት ምዕራብ ንዩክሬን ዝገብርኦ ናይ ዕጥቅን ስንቅን ደገፍ ዛጊት ኣብ ምልዋጥ ሚዛን ሓይሊ ዘምጽኦ ፋይዳ ከም ዘየለ ይሕበር። መርከብ ኲናት ቻይና ብወሽመጥ ታይዋን ትንቀሳቐስ ኣብ ልዕሊ ዝነበረት መርከብ ኲናት ኣሜሪካ ዝወሰደቶ ስጉምቲ ቅኑዕ ምንባሩ መንግስቲ ቻይና ሎሚ 5 ሰነ ኣብ ዘውጽኦ መግለጺ ኣፍሊጡ። ኣፈኛ ሚኒስትሪ ጉዳያት ወጻኢ ቻይና መርከብ ኲናት ሃገሩ ግቡእ መስመራን ርሕቀታን ሓልያ ትጓዓዝ ምንባራ ብምጥቃስ እቲ ዝተወስደ ስጉምቲ ሕጋዊ፣ ምኽኑይን ንድሕነት ኣብ ግምት ዘእተወን ምንባሩ ገሊጹ። ቤት ጽሕፈት ምክልኻል ኣሜሪካ ነቲ ፍጻመ ብዝምልከት ኣብ ዝዘርግሖ ብተንቀሳቓሲ ስእሊ ዝተሰነየ መግለጺ፣ ስጉምቲ መርከብ ኲናት ቻይና ናብ ዘይተደልየ ምትፍናን ከምርሕ ዝኽእልን ዘይግቡእን ሓደገኛን ስጉምትን እዩ ክብል ወቒሱ። ክልቲኣን ሃገራት ኣብ ስትራቴጂካዊ ማያት ባሕሪ ደቡብ ቻይና ኣብ ከምዚ ዝበለ ምትፍናን ክኣትዋ ሓድሽ እኳ እንተዘይኮነ፣ እዚ ፍጻመ እዚ ክልቲኣን ሃገራት ብካልእ ጉዳይ ንሓድሕደን ኣብ ዝወቓቐሰሉ ዘለዋ እዋን ብምኽሳቱ ግን ዝያዳ ሸፈነ ማዕከናት ዜና ከም ዝረኸበ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ካብቲ ቦታ ከይወጻና፣ ኣብ ኢንዶኔዥያ ዓመታዊ ዝቃናዕን ኣሃዱታት ሓይሊ ባሕሪ ሓያሎ ሃገራት ዝሳተፍዎን ሓባራዊ ናይ ሰብኣዊ ድሕነት ልምምድ ካብ ሎሚ 5 ጉንበት ጀሚሩ ይቃናዕ ኣሎ። ኣብቲ ልምምድ ኣሃዱታት ሓለዋ ባሕርን ሰብኣዊ ድሕነትን ብሪጣንያ፣ ቻይና፣ ጃፓንን ሩስያን ዝርከበን 36 ሃገራት ከም ዝሳተፋ ሚኒስትሪ ምክልኻል ኢንዶኔዥያ ኣፍሊጡ። ኣባል ሃገራት ውድብ ኣፍረይትን ለኣኽትን ነዳዲ ኦፔክን መሻርኽተንን ፍርያት ነዳዲ ንምጉዳል ተወሳኺ ስጉምቲ ከም ዝወስዳ ኣፍሊጠን። እተን ሃገራት ኣቐዲመን ዕለታዊ ብ2 ሚልዮን በርሚል ንምንካይ ዝወሰድኦ ስጉምቲ ዋጋታት ንምትዕርራይ እኹል ከም ዘይኮነ ብምሕባረን ኣብዚ ሓድሽ ስምምዕ ከም ዝበጽሓ ዝሕብራ ዘለዋ። ኣባል ሃገራት እቲ ኣቐዲሙ ዝተበጽሐ ስምምዕ ኣብ ቦትኡ እንከሎ ንፍርያተን መዓልታዊ ብ1.4 ሚልዮን በርሚል ከጉድልኦ ምዃነን እየን ኣፍሊጠን ዘለዋ። እዚ ካብ ወርሒ ሓምለ ኣብ ተግባር ዝውዕል ስምምዕ ክሳብ መወዳእታ 2024 ከም ዝቕጽል እተን ሃገራት ገሊጸን። ስዑዲ ዓረብ ብውልቃ ንመጠን ፍርያታ ብ1 ሚልዮን በርሚል ከም ተጉድሎ ኣብቲ ስምምዕ ተጠቒሱ ኣሎ። እዚ ሓድሽ ስምምዕ ብኸፊል ጎዲሉ ንዝጸንሐ ዋጋታት ነዳዲ ከመዓራርዮ ከም ዝኽእል ኣባላት ኦፔክን መሻርኽተንን ሓቢረን ኣለዋ። ይኹን እምበር፣ እዚ ፍርያት ናይ ምንካይ መደብ ድሕሪ ምውላዕ ኲናት ዩክሬን ሕጽረት ነዳዲ ኣጋጢምወን ኣብ ልዕሊ ዘሎ ኣሜሪካን ሃገራት ኤውሮጳን ቁጥዐ ኣለዓዒሉ ኣሎ። ኣባላት ኦፔክን ሩስያ እትርከበን መሻርኽተንን ኣብ ዝሓለፈ ዓመት ፍርያት ናይ ምጉዳል ስጉምቲ ድሕሪ ምውሳደን ኣሜሪካ ተቓውሞኣ ከም ዝገለጸት ይዝከር። ህንድን ኣሜሪካን ኣብ ኢንዳስትሪ ምክልኻል ዝገብርኦ ክልተኣዊ ምትሕብባር ንምድንፋዕ ሓድሽ ስምምዕ ከቲመን። እዚ ስምምዕ ዝተበጽሐ ኣብ ህንዲ ናይ ክልተ መዓልታት ምብጻሕ ዝፈጸመ ሚኒስተር ምክልኻል ኣሜሪካ ሎይድ ኣውስቲን ሎሚ 5 ሰነ ምስ ህንዳዊ መዘንኡ ራጅናት ሲንግ ኣብ ዝገበሮ ርክብ እዩ። እቲ ስምምዕ ኣብ ዝመጽእ ሒደት ዓመታት ተግባራዊ ንክኸውን ምውህሃድን ምምዕባልን ኢንዱስትሪታት ምክልኻል ክልቲኣን ሃገራት ኣብ ዘገልግል መርሓ ጎደና ዘተኮረ ምዃኑ ሚኒስትሪ ምክልኻል ህንዲ ኣፍሊጡ። ህንዲ ኣብ ሩስያ እውን ኣብ ኢንዱስትሪ ኣጽዋር ዝተፈላለየ ስትራቴጂካዊ ስምምዓት ከም ዘለዋ ጸብጻባት የነጽሩ። መጠን ፕላስቲካዊ ጓሓፍ ኣብ ዝመጽእ ቀረባ ዓመታት ብደረጃ ዓለም ብሰለስተ ዕጽፊ ክዛይድ ከም ዝኽእል ክኢላታት ኣከባቢ ኣጠንቂቖም። ንሳቶም ነዚ ዝሓበሩ ነቲ ተርእዮ ንምግታእ ሃገራት ብውልቂ ይኹን ብሓባር ዝወስድኦ ዕቱብ ስጉምቲ ከም ዘየለ ብምሕባር እዮም። ዓመታዊ ኣስታት 4600 ሚልዮን ኩንታል ፕላስቲካዊ ጓሓፍ ናብ መሬትን ማያዊ ኣካላትን ከም ዝድርበ ዝጠቐሱ ጸብጻባት፣ ንምግትኡ ዝካየድ ጻዕሪ ምስ ዘይሕይል እቲ ኣሃዝ ብሰለስተ ዕጽፊ ከም ዝዓቢ እዮም ኣሚቶም ዘለዉ። ነቲ ክስተት ንምግታእ ኣብ ዝሓለፈ ሳልስቲ ኣብ ፈረንሳ ኣብ ዝተኻየደ ኣህጉራዊ ዋዕላ ኣብ ስምምዕ እኳ እንተተበጽሐ፣ ተግባራውነቱ ኣዕጋቢ ከም ዘይከውን ብኣግኡ ይግለጽ። ዝተፈላለያ ሃገራት ፕላስቲካዊ ጓሓፍ ንምግታእ ዘኽእል ሕግታት ከጽድቓ እኳ እንተጸንሓ፣ ውጽኢቱ ኣብ ባይታ ከምቲ ዝድለ ኣይተራእየን። ፕላስቲካዊ ጓሓፍ ንክሊማዊ ነውጺ ካብ ዘቀላጥፉ ጠንቅታት ምዃኖም ክኢላታት ናይቲ ዓውዲ ክገልጹ ጸኒሖም ኣለዉ። ሓለዋ ሰውራ ኢራን ትማሊ 4 ሰነ ናብ ማያዊ ግዝኣቱ ከም ዝቐረበት ንዝገለጻ መርከብ ኣሜሪካ ዓጊቱ ከም ዝመለሳ ሓቢሩ። እታ ናይ ጽዕነት ምዃና ዝተጠቕሰት መርከብ ብመስመር ወሽመጥ ህርሙዝ ትንቀሳቐስ ኣብ ዝነበረትሉ እዋን ናብ ማያዊ ግዝኣት ኢራን ከም ዝተጸግዐት እዩ ተቓሊሑ። ኢራን ነቲ ምንቅስቓስ ተኹታኺ ክትብል ብምኹናን ሉዓላዊ ግዝኣታ ንምውሓስ እተካይዶ ንጥፈታት ከም እተሐይሎ ኣፍሊጣ ኣላ። ሓለዋ ሰውራ ኢራን ናብ ማያዊ ግዝኣት ሃገሩ ከም ዝቐረባ ዝገለጸን መራኽብ ካልኦት ሃገራት ኣብ ትሕቲ ቁጽጽር ከእቱ ናይ ፈለማ ከም ዘይኮነ ጸብጻባት የረድኡ። ኣስታት 20 ሚእታዊት ካብን ናብን ሃገራት ዓለም ዝንቀሳቐስ ነዳዲ ብማያዊ መስመር ሆርሙዝ ከም ዝሓልፍ እዩ ዝግለጽ። ይኹን እምበር፣ በቲ ማያዊ ኣካል ዝካየድ ዘይሕጋዊ ምትሕልላፍ ነዳዲ ንጸጥታ ናይቲ ከባቢ ኣብ ሓደጋ የእትይዎ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሶርያን ዒራቕን ጸጥታውን ወተሃደራውን ዝምድነአን ከደንፍዓ ተሰማሚዐን። እዚ ስምምዕ እዚ ዝተበጽሐ ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 4 ሰነ ኣብ ከተማ ባቕዳድ ኣብ ዘካየድዎ ርክብ እዩ። ክልቲኤን ሃገራት ከም ኣካል እቲ ስምምዕ ኣብ ምግታእ ሽበራ ሓቢረን ከም ዝሰርሓ ኣብቲ ርክብ ኣፍሊጠን። እቲ ስምምዕ ዲፕሎማስያውን ቁጠባውን ዝምድነአን ንምድንፋዕ እወታዊ ረብሓ ከም ዝህልዎ እውን ናይ ቀረባ ተዓዘብቲ ይሕብሩ። ሃገራት ዓረብ ካብ 2011 ምስ ሶርያ በቲኸንኦ ንዝጸንሓ ዲፕሎማስያዊ ዝምድነአን ናብ ንቡር ንምምላስ ይንቀሳቐሳ ምህላወን ጸብጻባት ይጠቕሱ። ማሕበር ሃገራት ዓረብ ብሰንኪ ግዳማዊ ምትእትታው ኣብ ሶርያ ድሕሪ ዝተኸስተ ቅልውላው ንሶርያ ካብ ኣባልነት ኣደስኪልዋ ድሕሪ ምጽናሕ ኣብ ዝሓለፈ ቀረባ ሳምንታት ከም ተመልሰት ይዝከር። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። 5 ሰነ ኣህጉራዊ መዓልቲ ኣከባቢ ብከላ ፕላስቲክ ነወግድ ብዝብል ቴማ ኣብ ኤርትራ ተዘኪራ። ስፖርታውን ባህላውን ቅነ ሓይልታት ምክልኻል እዚ ምዕራብ ብውዕዉዕ መንፈስ ተዛዚሙ። ኣብ ንኡስ ዞባ ሰገነይቲ ንሓርበኛታት ስንኩላን 100 ቆፎታት ንህቢ ምስ ሙሉእ ናውቱ ተዓዲሉ። ዩክሬን ኣብ ልዕሊ ዶነትስክ ንዘካየደቶ መጥቃዕቲ ከም ዘፍሸለ ሚኒስትሪ ምክልኻል ሩስያ ኣፍሊጡ። ኣብ ወሽመጥ ታይዋን ትንቀሳቐስ ኣብ ልዕሊ ዝነበረት መርከብ ኲናት ኣሜሪካ ዝተወስደ ስጉምቲ ግቡእ ምንባሩ መንግስቲ ቻይና ሓቢሩ። ኣባል ሃገራት ኦፔክን መሻርኽተንን ፍርያት ነዳዲ ንምጉዳል ተወሳኺ ስጉምቲ ከም ዝወስዳ ኣፍሊጠን። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።